ጥዕና በለይ፣ ከመይ ትጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ወታደራት ውልቀ መላኺ ኢሳያስ ኣፈወርቅን ፋሽስት ኣብይ ኣሕመድን ኣብ ከባቢ ዓብዪ ዓዲ ጥራሕ ልዕሊ 100 ንጹሃን ሰባት ብግፍዓዊ መንገዲ ከም ዝቐተሉ ነበርቲ እቲ ከባቢ ገሊጾም ኣለዉ። ነቲ ርእይቶታት ዘተኣኻኸበ ወኪልና ሃይላይ ታደለ ከም ዝስዕብ ክቐርበልና እዩ። ሰራዊት ውልቀ መላኺ ኢሳያስ ኣፈወርቂ ይኹን ውልቀ መላኺ ኣብይ ኣሕመድ ኣብ ዝሕዚ እዋን ኣብ ትግራይ ብርክት ዝበሉ ግፍዕታት እናፈጸሙ ከም ዝመጹ ዝዝከር እዩ። 15 ሰነ 2013 ዓመተ ምህረት እውን ከምቲ ቅድም ክብል ሰራዊት ትግራይ ብሽም ጀነራል ራስ ኣሉላ ኣባነጋ ብዝፈጸሞ መጥቃዕቲ ኣንጻር እቶም ወረርቲ ሓይልታትን ውልቀ መለኽትን ብዝወሰዶ ተሪር ስጉምቲ ስዒቡ ዝተደናገጹ እዞም ግፍዓውያን ወረርቲ ኣብ ልዕሊ ሰላማውያን ሰባት ዝፍጽምዎ ገበን ኣጠናኺሮም ከም ዝቐጸሉሉ እዩ ሓበሬታታት በጺሖምና ዘለዉ። ኣብ ሰላዕ ዓዲ ንፋስ ኣግበ ኣብ ዝተባህለ ሰራዊት ውልቀ መላኺ ወራሪ ኢሳያስ ኣፈወርቅን ወታደራት ኣብይ ኣሕመድን ልዕሊ 61 ሰባት ብግፍዓዊ መንገዲ ቀቲሎም ከም ዘለዉ ሓበሬታ በጺሕና ኣሎ። ካብቶም ዝተቐትሉ ኣይተ ገብሩ ሳህለ ዝተባህሉ ይርከብዎም። ኣይተ ገብሩ ሳህለ ፍጹም ኢሰብኣዊ ብዝኾነ መንገዲ እዮም ተቐቲሎም። ኣይተ ገብሩ ቤት ሸቐጣ ሸቐጥ ማለት እውን ሱፐር ማርኬት ከም ዝነበሮምን እዚ ብወታደራት ሻዕብያ ክቃጸል ከም ዝተገበረን ኣብቲ እዋን ኣይተ ሳህለ እቲ ዝቃጸል ዝነበረ ቤት ሸቐጦም ንምድሓን ማይ ሒዞም የጥፍእዎ ኣብ ዝነበሩሉ እዋን እቶም ወታደራት ሻዕብያ ሒዞም ንምንታይ ተጥፍኦ ብዝብል ፍጹም ወዲ ሰብ ህይወት ዘለዎ ፍጡር ክፍጽሞ ዝኽእል እዩ ገበን ክፍጽሞ ይኽእል እዩ ዘይትብሎ መንገዲ ናብቲ ሓዊ ኣእትዮም ከም ዝቐተልዎም ካብቲ ከባቢ ዝረኸብናዮ ሓበሬታ እዩ ተገሊጹ ዘሎ። ካልኣይቲ እውን ፍረ ዝተባህለት ንእስቲ ጓል ኣንስተይቲ እውን ክደፍርዋ እንትፍትኑ ኣይትደፍሩንን ኢላ ዓሳ ንምክልኻል ኣብ ዝገበረትሉ ብጥይት ከም ዝቐተልዋ ተሓቢሩ ኣሎ። ኣይተ ሓጎስ ገራሰ ንዝተባሃሉ ሰብኣይ እውን ፍጹም ኢሰብኣዊ ብዝኾነ መንገዲ ማለት እውን ብፋስን ካራን ቀጥቂጦም ከም ዝቐተልዎም ካብቲ ከባቢ ዝረኸብናዮ ሓበሬታ ኣመላኺቱ ኣሎ። ልዕሊ 100 ኣባይቲ እውን ኣቃጺሎም ኣለዉ። ሰሚር ዓብዱን ክብሮም ዝተባሃሉ እውን ኣብ ቅድሚ ወለዶም ፍጹም ሰብኣውነት ብዝጎደለ መንገዲ ብወታደራት ውልቀ መላኺ ኢሳያስ ኣፈወርቅን ውልቀ መላኺ ኣብይ ኣሕመድን ከም ዝተቐተሉ እዩ ተገሊጹ ዘሎ። ካሊእ እውን ኣብ ዓብዪ ዓዲ እውን 23 ሰባት ብሰራዊት ኣብይ ኣሕመድ ከም ዝተቐተሉ እዩ ተገሊጹ ዘሎ። ፈለማ እቶም 23 ሰባት ካብ ዓብዪ ዓዲ ብወታደራት ሻዕብያ ከም ዝተወሰዱን ወታደራት ሻዕብያ ንሰራዊት ፋሽስታዊ ኣብይ ኣሕመድ እዚኦም ናብቲ ጁንታ ክጽንበሩ ረኺበዮም፣ ስለዚ ቅተልዎም ኢሎም ትእዛዝ ከም ዝሃብዎምን ነዚ ስዒቡ ድማ ብወታደራት ፋሽስታዊ ኣብይ ኣሕመድ ከም ዝተቐተሉን እዩ ሓበሬታ ረኺብናዮ ዘለና። ስንዋልዋ ዝተባህለ ከባቢ እውን ትሽዓተ ሰባት ኢሰብኣዊ ብዝኾነ መንገዲ ተቐቲሎም ኣለዉ። ኣይተ ኣብርሃ ናይ ዝተባህሉ ሰብኣይ ጥራሕ ቅድም ክብል ኣብ ዝተፈላለዩ እዋናት እውን ይግለጽ ከም ዝነበረ ብርክት ዝበላ እንስሳት ሓረስቶት ትግራይ ብወታደራት ሻዕብያን ብወታደራት ውልቀ መላኺ ኣብይ ኣሕመድን እናተሓረዳ ይብልዓ ከም ዝነበራ ምግላጽና ዝዝከር እዩ እሞ ሕዚ እውን ኣይተ ኣብርሃ ናይ ዝተባህሉ ሰብኣይ ጥራሕ 11 ከፍቲ ሓሪዶም ወታደራት ሻዕብያ ከም ዝበልዕዎን ሓበሬታ በጺሕና ኣሎ። ኣብ ኮሌጅ መምህራን ዓብዪ ዓዲ እውን ሓደ ጅምላ መቓብር ከም ዝረኣዩ መሰኻኽር ዓይኒ እቲ ከባቢ ገሊጾምልና ኣለዉ። እንተኾነ ግና መናእሰይ ትግራይ ሕዚ እውን ኣንጻር እቶም ወረርቲ ዘካይድዎ ቃልሲ ኣጠናኺሮም ይቕጽሉ ከም ዘለውን ብርክት ዝበሉ መናእሰይ ናብ ታዕሊም ዝወርድሉ ኩነታት ከም ዘሎ እዩ ተገሊጹ ዘሎ። ኣብቲ ከባቢ ዘዘራረብናዮም ወገናት እውን እዞም ወረርቲ ሓይልታት ከየጥፉና ኣቐዲምና ኣጥፊእና ሰላምናን ህልውናናን ክንረጋግጽ ይግባእ። ስለዚ ህዝቢ ትግራይ ኩሉ ተዋዲዱ እዞም ሓይልታት እዚኦም ክሳብ ዝጠፍኡ ቃልሲ ከዛይድ ከም ዘለዎ ጻውዒቶም ኣቕሪቦም ኣለዉ። ሃለዋትናን ድሕንነትናን ብቕልጽምና፣ ትግራይ ትስዕር። ወኪል ድምፂ ወያነ ትግራይ ሃይላይ ታደለ ካብ ከተማ ዓብዪ ዓዲ። ሕብረት ኣውሮፓ ንቅልውላው ትግራይ ዝምልከት ዋዕላ ጽባሕ ከም ዘካይድ ተሓቢሩ። ኣብቲ ጽባሕ ዝሳለጥ ኣኼባ ሚኒስትራት ጉዳያት ወጻእን ኣባል ሃገራት ሕብረት ኣውሮፓን ከም ዝሳተፉን ኣብ ሰብኣውን ፖለቲካውን ጉዳያት ትግራይ ኣድሂቦም ከም ዝዘራረቡን ተፈሊጡ ኣሎ። እቶም ሚኒስትራት ብዛዕባ ኣብ ትግራይ ዝተፈጸሙ ግፍዕታት ምጽራይ፣ ወረርቲ ሓይልታት ካብ መሬት ትግራይ ተጸራሪጎም ዝወጽሉ ኣገባብን ካልኦት ዛዕባታትን ከም ዝዝትዩ ካብ መርበብ ሓበሬታ ሕብረት ኣውሮፓ ዝተረኸበ ጸብጻብ የመላኽት። ሓላፊ ኮሚሽን ቅልውላው ሕብረት ኣውሮፓ ጄኔዝ ሌናርቺት ፋሽስት ኣብይ ኣሕመድ ተኹሲ ጠጠው ኣቢለ እየ እናበለ ንትግራይ ኸቢቡ መተንፈሲ ከም ዘስኣናን ጥሜት ከም መሳርሒ ኲናት ይጥቀም ከም ዘሎን ኣብ መጀመርታ እዚ ሰሙን ከም ዝገለጹ ይዝከር እዩ። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሎም ክስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ ይኽነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ፅብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ኣብ ከተማታት ሕሞራን ኣላማጣን ዝርከቡ ተጋሩ ብሓይልታት ወረርቲ ዝተፈላለዩ መጥቃዕትታት ይበጽሖምን ብኣስገዳድ ካብ መረበቶም ይንቀሉ ከም ዘለውን ተገሊጹሎም። ሓይልታት ትምክሕቲ ክልል ኣምሓራ ኣብ ከተማ ሕሞራን ከባቢኡን ኣብ ልዕሊ ዝነብሩ ተጋሩ ዝተፈላለዩ ግፍዕታት እናፈጸሙ ከም ዝርከቡ ኤሪትሪያን ሃብ ጸብጺቡሎም። ኣባላት ፍሉይ ሓይሊ ክልል ኣምሓራ ገዛ ገዛ እናኸዱ እዚ ዓድኹም ስለ ዘይኮነ ኣብ ውሽጢ 24 ሰዓታት ካብዚ ለቒቕኩም ውጹ እናበሉ ንተጋሩ መገዛ ዓዶም የጋፍዕዎምን ይቕጥቕጥዎምን ከም ዘለዉ እቲ ሓበሬታ ኣመላኺቱሎም። ኣብቲ ከባቢ ዘለዉ ተጋሩ ኣብ ኣዝዩ ኣጸጋሚ ኩነታት ከም ዘለውን ብጥሜት ምግፋዕን ስነ ልቦናዊ ጸቕጥን እናተሳቐዩ ከም ዝርከቡን እቲ ዜና ኣረዲኡሎም። እቶም ተጋሩ ናብ ካልኦት ከባቢታት ትግራይ ወይ ድማ ሱዳን ከይኸዱ መንገዲ ከም ዝተዓጸዎም እንትሕብሩ፣ ፍሉይ ሓይሊ ኣምሓራ ነቶም ወገናትና ናብ ኤርትራ ኺዱ እናበልዎም ከም ዝርከቡን እቶም ተጋሩ ግና ናብ ኤርትራ ፈጺምና ኣይንኸይድን ኢሎም ከም ዘቕበጹን ማሕበረሰብ ዓለም እንተዘየድሒንዎም ብዕጡቓት ኣምሓራ ተጨፍጭፎም ከይሃልቁ ከም ዝሰግኡን እቲ ጸብጻብ ሓቢሩሎም። ብተመሳሳሊ ኣብ ከተማ ኣላማጣ ተጋሩ ብዕጡቓት ክልል ኣምሓራ ብግፍዒ ይቕተሉን ይእሰሩን ከም ዘለዉ፣ ብቕድሚ ትማሊ ትሽዓተ መናእሰይ ኣብ ኣደባባይ እታ ከተማ ከም ዝተረሸኑን ኤሪትሪያን ሃብ ጸብጺቡሎም። ብተወሳኺ ዕጡቓት ክልል ኣምሓራ ኣረጋውያንን ህጻናትን ተጋሩ ናብ ከተማ መኾኒ ገጽ እናወሰዱ ይድርብይዎም ከም ዘለዉ ተፈሊጡሎም። ፋሽስት ኣብይ ኣሕመድ ተኹሲ ጠጠው ኣቢለ ኣለኹ እናበለ ብተግባርን ዘረባን ግና ሕዚ እውን ኲናት ክቕጽል ድሌት ከም ዘለዎ ተገሊጹሎም። ፋሽስት ኣብይ ኣብ ትግራይ ሙሉእ ወታደራዊ ዓወት ሓፊሰ እየ እናበለ ድሕሪ ምጽናሕ፣ ኣብ ቀረባ እዋን ኣብ ዓውደ ኲናት ስዕረቱ ከም ዝተጎምጎመን ካብ ከተማ መቐለ ድማ ከም ዝሃደመን ኣልጀዚራ ጸብጺቡሎም። ፋሽስት ኣብይ ድሕሪ ወታደራዊ ስዕረቱ ተኹሲ ጠጠው ኣቢለ ኣለኹ ከም ዝበለን፣ ሎሚ እውን ግና ኲናት ክቕጽል ዓብዪ ድሌት ከም ዘለዎ ብተግባርን ዘረባን እናንጸባረቐ ከም ዝርከብን እቲ ዜና ኣመልኪቱ ኣሎ። እቲ ፋሽስታዊ መራሕን መሻርኽቱን ሕዚ ከም ስልኪ ዝበለ ግልጋሎት ከም ዘቋረጹ፣ ረድኤት ዝተሓላለፈሉ ድልድል ተከዘ ከም ዘዕነውን፣ እንተደሊና ናብ መቐለ ተመሊስና ካብቲ ዝሓለፈ ዝኸፍአ ዕንወት ክነብጽሕ ኢና እናበሉ ይፍክሩ ከም ዘለዉ እቲ ጸብጻብ ሓቢሩ። ብተወሳኺ መንግስቲ ፋሽስት ኣብይ ሰራዊቱ ዳግም ንምውዳብን ኽራማት ክሳብ ዝሓልፍ ይጽበ ከም ዘሎን ዝገለጸ ኣልጀዚራ፣ ካብ ወርሒ መስከረም 2014 ዓመተ ምህረት ጀሚሩ ኣብ ትግራይ ሓዱሽ መጥቃዕቲ ክጅምር ከም ዝኽእል ኣፍሊጡ ኣሎ። ብዘይካዚ መንግስቲ ፋሽስት ኣብይ ሰብኣዊ ሓገዝ ናብ ትግራይ ከይሓልፍ ኸልኺሉ ህዝቢ ብጥሜት ክውድእ ሕርጊድ ይብል ከም ዘሎ እቲ ዜና ኣረዲኡ ኣሎ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ውልቀ መላኺ ኢሳያስ ኣፈወርቂ ኣብ ትግራይ ዝፈጸሞ ወራርን ንሱን መላፍንቱ ሓይልታት ወረርትን ዘጋጠሞም ወታደራዊ ስዕረትን ውድቀቱ ከም ዘሳልጥ ተሓቢሩ ኣሎ። ውልቀ መላኺ ኢሳያስ ኣብ ትግራይ ወራር ብምፍጻም ዘስካሕክሕ ግፍዕታት ከም ዝፈጸመን ኣብ ቀረባ እዋን ድማ ንሱን መላፍንቱ ፋሽስት ኣብይ ኣሕመድን ከቢድ ወታደራዊ ስዕረት ከም ዘጋጠሞምን ኢትሬክስ ሜጋዚኔት ዝተባህለ መጽሔት ሃገረ ስዊድን ኣፍሊጡ። ነቲ ስዕረት ስዒቡ ውልቀ መላኺ ኢሳያስ ኣብ ውጥረት ከም ዝርከብን ሰራዊት ትግራይ ነቶም ብወረርቲ ዝተተሓዙ ከባቢታት ትግራይ ሙሉእ ንሙሉእ ሓራ እንተውፅኡ ውድቀቱ ከም ዘቀላጥፍ እቲ መጽሔት ኣፍሊጡ ኣሎ። ህዝቢ ኤርትራ ኣብ ስርዓት ኢሳያስ ዝነበሮ እምነት እናተሸርሸረ ከም ዝመጸን ብፍላይ ድማ ኣብዚ ሕዚ እዋን ብውልቀ መላኺ ኢሳያስ ኣዐርዩ ተስፋ ከም ዝቖረጸን እቲ ጸብጻብ ወሲኹ ሓቢሩ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ኣለና። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።